ዱባይ ሾፕ ኦስሎ። ሓባይብና ተመሊስና ኣለና። ከም እትሪእዎ ዘለኹም ምስ ኣዚና ነድንቓን ንፈትዋን ሓፍትና ቲቲ ነዊሕ ዕላል ነዕለና ኣላ። መሃሪ፣ ኣዝዩ መሳጢ። ቲቲ ሓፍተይ ከመይ ይስምዓኪ ኣሎ ንዓኺ? ጽቡቕ። ምስ ስራሓትኪ ኢና ንዘራረብ ጸኒሕና ክሳብ ሕጂ፣ ኣብኡ እውን ክንምለስ እየ ዝደሊ። መብዛሕትኦም ኣብ ኣስመራ፣ ኣብ ኤርትራ ብሓፈሻ፣ ኣብ ብዙሕ መዘናግዒታት ቦታታት ከም ኣልባ ንኣብነት ናትኪ ስእሊ ብዙሕ ኣሎ። እስከ ናይ ከምኦም ዝሰራሕክዮም እስከ ንዘክር ብስእሊ መንገዲ። እወ፣ ናይ ሻንሻይን ሆቴል ዝሰራሕኩሎም ኣሎ፣ ኣልባ፣ ካልኦት ናይ በዓል ኣልዶ ኢኮ ኮንስትራክሽን ንዕኡ ዝሰራሕኩሉ ኣሎ። ካልእ ኸዓ ኣብ ካልኦት ዓድታት ማለት እዩ፣ ካብ ኣስመራ ወፃኢ፣ ብሓፈሻ ከዓኒ ውልቀ ሰባት ማለት እዩ። ዝበዝሐ ግን ኣሳእል ናተይ ናብ ቀዲሙ ናብ ደገ እዩ መፂኡ፣ ናብ ደገ እየ ድሄረ ማለት እዩ። ሶ እቶም ስእልታተይ ነዚ መስሉ። ኣሳእል ናተይ ደጊመ ኣይፈልጥን እየ። ሓንቲ ግን ኣላ ዝደገምኩዋ፣ ንሳ ከዓ ኣብ ኣልባ ቢስትሮ ኣብ ሬስቶራንት ኣላ። ሓደ ሰብ ግን ልክዕ ከምኣ ስለ ዝደለየ ስለ ዝፈተዋ ናይ ስቲል ላይፍ ስእሊ እያ ነይራ። ንዓኣ ክደግመሉ ተገዲደ። ካልእ ብዝተረፈ ግን ዝሰራሕክዎ ስራሕ ደጊመ ክሰርሖ ኣይፈቱን፣ ማለት ሓድሽ ሓድሽ ምፍጣር፣ ናይ ሓድሽ ሓድሽ ምፍጣር ባህሪ ኣለኒ ማለት እዩ። ከምኡ እየ ከዓ ዝፈቱ፣ ክደግሞ እውን ኣይደልን እየ ኣሳእለይ። ንስእልታተይ ከዓ ብጣዕሚ እየ ዝፈትዎ ማለት እዩ። ካልእ ከምዚ ዝበልኩኻ ኣብ ብዙሓት ስእልታት ኣብ ኤግዚቢሽናት፣ ኣብዚ ዝበልኩኻ ኤግዚቢሽናት ዝገለፅኩልካ ዝደገምኩም ኣይኮንኩን፣ ዝሰራሕኩም ሓደሽቲ ሓደሽቲ ብሓድሽ ስራሓት ሒዘዮም ዝቐርብ ዝነበርኩ እዮም። ብዙሕ ዓሚቕ መግለፅታት ኣለዎም። ኣሎ። ንኣብነት ኣብ ሓንቲ ዘይርስዓ ናይ በዓል ደቂ ኣንስትዮ ዘቕረብኳ ነይራ። ናይ ሓንቲ ጓል ኣንስተይቲ ነብሰ ፁር ኮይና፣ ማለት ዝፈተኖ ይፈልጦ እዩ ማለት እዩ። ስለ ዝፈተንኮ ማዕረ ክንደይ ክብደት ከም ዘለዎ፣ ብፍላይ ከዓ ኣነ ኣብቲ ዝጎየሉ ሰዓት፣ you know፣ ኩሉ ግዜ ይጎይ፣ ነፃ ኮይነ እሰርሕ፣ ይዕፀፍ ክብል ገለ ኩሉ ስለ ዝነበርኩ፣ ኣብቲ ነብሰ ፁር ምስ ኮንኩ እቲ ስራሕ ጠጠው ኣየበልኩን፣ ግን ነይሩ ክገብሮም ዘይክእል ነገራት፣ ዘፀግሙኒ ነገራት እውን ነይሮም ማለት እዩ። ነዚ ንምግላፅ ኢለ ደምፃኽዋ። በቲ ሓደ ከዓ ብምኽንያት ግን ከምኡ እንከለኹ ኣነ ይኹን ካልኦት ነብሰ ፁራት ማለት እዩ፣ ካብቲ ድሌትናስ ከም ዘይንተርፍ ማለት እዩ። ስራሕናስ ነካይዶ ምዃንና ዋላ ተፀጊምና ንምግላፅ፣ በቲ ካልኣይ ወገን ከዓ እንኳዕ ጓል ኣንስተይቲ ኮንኩ፣ እንኳዕ ንሕናስ ኣብ ትሕቲ ኣምላኽ ነቲ ኣምላኽ ዝሃበና ፍጥረትሲ ኣብ ትሕቲኡ ተቐቢልናስ እንኳዕ ንፈጥር ኮና ኢለ ደመስገንኩሉ ማለት ነይሩ። እታ ኣርእስታ ናይታ ስእሊ እውን ከምኡ እያ ትብል ነይራ ማለት እዩ። ስለዚ ነቲ ጓል ኣንስተይቲ ምዃነይ እውን ማዕረ ክንደይ ሕብንትን ኩርዕትን ምዃነይ ንኽገልፅ ኢለ በታ መዓልቲ እቲኣ ዘቕረብኳ ስእሊ እያ ነይራ ማለት እዩ። ክሳብ ክንድዚ ዕምቆት ኣለዎ ስእሊ። ከምዚ ክትገልፅዮ ዝፀናሕክሲ ናይ ጓል ኣንስተይቲ ኢኺ ክትገልፅለይ ፀኒሕኪ። ብሓፈሻ ኩሎም እቶም ኣብቲ ኣርት ዘለዉ ወይ ኣብ ስእሊ ዘለዉ ስነ ጥበበኛታት ውሑዳት ኢኹም፣ ትቑፀሩ ኢኹም። ኣነ ፈልጠኩም እየ ማለት እዩ። ውሑዳት እዮም ማለት ዝኾነ ሰብ እዩ ዝፈልጦም፣ ውሑዳት እዮም። ከምኡውን ደቂ ኣንስትዮ ከዓ ዳርጋ የለዋን ክበሃላ ይኽእላ። ከመይ ኢኺ ትገልፅዮ እቲ ሱታፌ ቲቲ እስኺ ናይ ደቂ ኣንስትዮ ማለት እዩ? እዎ፣ ከም ዝበልካዮ ውሑዳት ኢና ክንረኣይ ከለና፣ ብፍላይ ከዓ ኣብ ደቂ ኣንስትዮ ክንጅምር ከለና ደቂ ኣንስትዮ በዚሕና ኢና ንጅምር፣ ኣብቲ ፍጻሜ ንበጽሕ ግን ውሑዳት ኢና ማለት እዩ። ኣብ መንፈዓት ተሪኢኻ ኣዝየን ብሉጻት ሰኣልቲ ኣዝየን ንፉዓት እየን፣ ግን ነዊሕ ኣይንስጉምን። ንሱ ከዓ እንታይ እዩ፣ ካብቲ ማሕበራዊ ናብራ እዩ ኢለ እየ ዝሓስብ ማለት እዩ። ካሊእ ክኸውን ኣይክእልን እዩ። ምክንያቱ ኣብ ሓዳር ምስ ኣተኻ ንባዕሉ ሓንቲ ጓል ኣንስተይቲ ሰኣሊት ኮይና ሙሉእ ዕድሚኣ ድሓር ኣብ ሓዳር ምስ ኣተወት ቆልዑት ምስ ኣምፀአት፣ ነቲ ከቢድ እዩ ማለት ሓደ ተቐባልነት ናይቲ ካልኣይካ ማለት እዩ፣ ናይቲ በዓል ቤትካ። ብዓብዩ ከዓኒ ናይ ቆልዑት ከዓ ንዕኡ ትገብሮ ምሕደራ ከዓ ኣሎ። ብኩሉ ነገር እቲ ከምቲ ናይ ቀደም ዝነበርካዮ ንክትከውን ኣዝዩ ዘለካ ዕድል ፀቢብ እዩ። እንታይ ግን ዝብል እቲ ድሌት እንድሕር ኣሎ ኮይኑ ግን ነቲ በዝን በዝን ዝመፅእ ናቱ መስመርን መንገዱን ኣትሒዝካ ነቲ መንገድኻ ከየቋረፅካ ኣብቲ ትደልዮ ደረጃ ክትበፅሕ ትኽእል ኢኻ ኢለ እየ ዝሓስብ። ሕጂ ንፈላለ ኢና ከዓ ገሌና፣ ገሌና ሰብ ገይርዎ ኢልና ኢና ንመፅእ፣ ገሌና ከዓ ኦፈትየዮ ከምዚ ደስ ዝብለኒ ምፈተንኩ ኢልና ንመፅእ፣ ገሌና ግን ካብ ውሽጥና እዩ ዝብገስ፣ ተዋሂብና እዩ፣ ተውህቦ እዩ ማለት እዩ። ወይ ብትምህርቲ ዝመፅእ እውን ኣይኮነን። ትምህርቲ እኳ መመላእታ መወሰኽታ እንተኾነ እቲ ተውህቦ ግን ካብቲ ውሽጢ እዩ ዝብገስ ማለት እዩ። እቲ ተውህቦ ተሎ ዋላ ኣጥፊእኻ ከተጥፍኦ ኣይትኽእልን ኢኻ። ስለዚ እቲ ተውህቦ ዘለዎ ሰብ ክሳብ መጨረሻ ይወፅእ ማለት እዩ። ኣብ ፍጻመኻ ይበፅሕ። ብከምዚ ኣነ ክገልፆ ዝኽእል ማለት እዩ። ያ ይገርም እዩ። ኣብ ዝኾነ ዓውዲ ዋዕዲ ደቂ ኣንስትዮ ኣሎ እዩ ብዙሕ፣ ግን ኣብ ስእሊ ከዓኒ ኣዝዩ ስሑው ስለ ዝኾነ ብኸምኡ እየ ኣምፅዮ። ከምቲ እታ ስእሊ ንዕኡታት እያ ትገልፅ ማለት እዩ። ነተን ክሳብ መወዳእታ ከም ከማኺ ዝበፅሓ ማለት እዩ። ደጋጊምና ክነዕልል ከለና ቲቲ ብፍላይ ሲ ዘይፈልጠኪ ሰብ ከምዚ ሕጂ ዝርእየኪ ናይ ቆልዑት ምልክት ዝበሃል የብልክን። ንምንታይ ደኣ እስኺ ዘየቋረፅክዮ? ኣደ ሰለስተ ቆልዑት ኢኺ ንባዕልኺ። ሓዳርን እቲ ጥበብን ሲ ከመይ ኢኺ ተወሃህድዮ? ክልቲኤን ዘን ሕቶ እስከ ኣወሃሂድኪ መልስለይ። ብዙሕ ሰብ ይብለኒ እዩ። ዋላ ሰለስተ ቆልዑት ኣለዋኒ ገለ ክብል ከለኹ ወይ ክርእየን ከሎ ሰብ ደቅኺ እየን ገለ ኢሉ ይስንብድ። I think ቀጣን ስለ ዝኾነ ኣነ እሞ ስቲል 12 ቆልዑት ከማን ዝደሊ ነይረ። ኣጋጣሚ ኮይኑ ግን ኣይበፃሕኩን ኣለኹ። ብሕጂ በፅሖ ክኸውን ተስፋ ገብር ማለት እዩ። ቆልዑት ብጣዕሚ እየ ዝፈቱ። ናይ ብሓቂ ከዓ ተመስገን ኣምላኽ ሰለስተ ፅቡቃት ቆልዑት ኣለዋኒ። እንታይ ክብለካ ግን ከቢድ እዩ። ኣብኡ ኣቲኻ ክትሪኦ ከለኻ ስነ ጥበብን ኣርትን ሓዳርን ቆልዑት በዓል ቤትካ ማለት እዩ። ንኩሉ ነናቱ ክትህቦ ክትክእል ኣለካ። ብዙሕ ሳክሪፋይስ ትገብሮ ካብ ገዛኻ ኣሎ፣ ዋላ እውን ካብ ደቅኻ። ግን ብዝተኻእለ መጠን ግን እቲ ሰዓታት ናይ ደቅኻን ናይ በዓል ቤትካን እንዳሓለኻ ነቲ እስኻ ክትሰርሖ ትደሊ ነገር ነቲ ሰዓታት ተመቓርሖ ማለት እዩ። እዚ ክብለካ ከለኹ ግን ዳርጋ ሙሉእ ዕድመይ ዋላ እውን ሕጂ በዓልቲ ሓዳር ኮይነ ደይኮንኩስ ከይኮንኩ ከለኹ ጀሚረ ንለይትን መዓልትን እጥቀመሉ እየ። ኣነ ንለይትን መዓልትን እጥቀመሉ እየ። ናይ ለይቲ ሰዓታት ዘይጥቀመሉ እንተትኸውን እውን ኣብ ብዙሕ ነገራት ወይ ኣብ ብዙሕ ሞያታት ወይ ብዙሕ ስራሓት እውን ክገብር ኣይምኸኣልኩን ኢለ እየ ዝሓስብ። ሶ እቲ መብዛሕትኡ ግዜ ዝድቅሰሉ ሰዓት ውሕድ እዩ፣ እቲ ዝሰርሓሉ ሰዓት ከዓ ብዙሕ እዩ ማለት እዩ። ስለዚ እቲ ዝውስኸሉ ናይ ለይቲ ነቲ ምስ ናይ ደቀይ ምስ ናይ በዓል ቤተይ ንገዛይ ምሕደራ ፅቡቅ ኮይኑ ንክኸይድ ካብ ዝገበረ ሓደ እዩ ኢለ እየ ዝሓስብ ማለት እዩ። ናይ እቲ ከምቲ ኩሉ ሻዕ ነድንቐኪ ማለት እዩ፣ ብቕዓት ስለ ዘለኪ ናይ ብቕዓት ጉዳይ እዩ እምበር ኣዝዩ ቀሊል ነገር ኣይኮነን። ሰለስተ ቆልዑት እሞ ብኣሜሪካ እሞ በዓል ሓዳር ማለት እዩ። ግን እንታይ ክሓተኪ ደልየ ከም ውፅእ ኢልና ናይ ኣርት ሕቶ ክትኮነለ ማለት ሰኣላይ መብዛሕትኡ እኮ ኣብ ናይ መንፈስ ዓለም ምስ ነበረ እዩ እቲ ኣርቲስት ናብቲ ጋህዲ ዓለም ለዊጡ ዘውፅኦ። ካብኡ ናብኡ ግን ኣዝዩኹም ምስቲ መንፈስ ቀረባ ኢኹም፣ ሓሳባት ኢኹም ኣብ ርእስኹም ስኢልኩም ሲ እስኹም ዝረኣኹሞ ኣብ ኣእምሮኹም ኢኹም ንዓና ትርእዩና ተዘይተጋግየ። ከመይ ምስ ኣብ ጥበብ ዘየለ በዓል ሓዳርኪ ንኣብነት ደቅኺ ወይ መሓዙትክስ ከመይ ኣብ ከምዚታት ከመይ ጌርኪ ኢኺ ሃንድል ትገብርዮ? እዋ ኣጋጣሚ ኮይኑ ኣነ ሙሴን ክልቴና በበይኑ እዩ ሞያና ማለት እዩ። ኣነ ኣርቲስት እየ፣ እሱ ከዓ ኣይኮነን። ንስእሊ እውን ብዙሕ ዘድንቕ ሰብ ኣይኮነን ሙሴ። ሕጂ ግን ናብኡ ገፁ መፅእ ኣሎ ብብዙሕ ፃዕሪ ማለት እዩ። እንታይ እየ ክብለካ ደልየ፣ ኣብ ደቀይ ኣሎ እቲ ሞያ ኣሎ ማለት እዩ። ስእላ እየን ዝሰርሓ እየን ከም ናተይ። ኣነ ስለ ዝደፋእክወን ዘይኮነስ ብናተን ድሌት እየን ዝሰርሕኦ ማለት እዩ። ንሳተን ኣብ ሙሴ ግን እዚ ዝብለካ ሞያ የለን። እቲ ምድናቕ እውን ብመጠን እዩ። ሕጂ ግን ሞር እንዳረኣያ ምስ ከደ ማለት ብዙሕ ነገር ከድንቕ ይጅምር ኣሎ። በዚ ኣጋጣሚ እዚ ኣዘኪርካኒ ማለት እዩ። ከምቲ ኣንቲ ዝበልኩኻ ሓንቲ እዛ ናይ ፒስ ቢዮንድ ዘ ስቶርም ትብል ዝሰራሕክዋ ናይ ፒስ ቢልዲንግ ሰንተር ዝነበረት ናይ ሆርን ኦፍ ኣፍሪካ ናይ 2010 ወፅያ ብጣዕሚ ብዙሕ ሰብ የድንቓ ስለ ዝነበረ ክሕጎሰለይ ኢለ ንሙሴ ካብ ኣስመራ ናብ ኣሜሪካ ሰይደሉ እታ ካላንደር ብሓደ ዓርኩ ገይሩ ማለት እዩ። ጀማል ዝበሃል ዓርኩ መፂኡ ነይሩ ሽዑ ግዜ። በዚ ኣጋጣሚ እዚ ከዓ ጀማል ከዓ የቐንየለይ። ኦይል ከለር፣ ኣክለሪክ ብዙሕ ሒዝለይ ስለ ዝመፀ ሽዑ ከመስግኖ ይደሊ። ሒዘ ምስ ሰደድኩሉ ደሓር ሙሴ ከም ዝድውል ኣቢሉ ከምቲ ካሊእ ሰብ ዝተደነቆ ኣይተደነቐን። ኦ ፅብቕቲ ገለ ኢሉ ምስ ኢሉ ማለት እዩ። ሕጂ እቲ ናቱ ኣብቲ ሞያ ስለ ዘየለ ብዛዕባ ክንድኡ ከድንቐኒ ዘየድንቐኒ ኢለ ዋላ ሓንቲ ኣይተሰማዓንን፣ ግን ደልየ ነይረ ኣይገበሮን። ብድሓር ግን ካልኦት ሰባት ምስ ረኣዮም እታ ኣብ መኪንኡ ይገብራ ነይሩ ኩሉ ግዜ እታ ስእሊ ማለት እዩ። ንዕሩኽቲ ምስ ረኣዮም ደዊሎም በቃ እንታይ ክንሰደልኪ እዚኣ ዓይነት ስእሊ ከምዚ ዋው ገለ ኢሎም ብዙሕ ከድንቑኒ ክሳብ ናብ ኣስመራ ደዊሎም እንታይ ሽሙ ምስ ገበሩ ድሓር ደዊሉለይ ማለት እዩ። እታ ስእልስ ሓቆም እዮም፣ መጀመርታ ኣይተረዳእትን ነይራ፣ ድሓር ግን ምስ ረኣኽዋስ ሓቆም እዮም፣ ብጣዕሚ ፅብቕቲ እያ ገለ ኢሉ ሙሴ ከዓ ኣድኒቑ ተዛሪብኒ፣ ኣነ እውን ተሓጒሰ። ሕጂ ክብለካ ደልየ ኩሉ ሰብ ማዕረ ኣይኮነን። ኣጋጣሚ ኮይኑ ኣነ ሙሴን ኣነ ሰኣሊት ንሱ ከዓ ካሊእ ሞያ ዘለዎ ሰብ እዩ። ግን ሕጂ ግን ብብዝሒ ምስኡ ስለ ዘለና ናብቲ ናባና ምድናቕ ፅቡቕ እዩ፣ እዚ ከምዚ ኢሉ መግለፅታት ክህብ ጀሚሩ ማለት እዩ። ስለዚ ካልኦት ሰባት እውን ከምኡ እንዳረኣዩ ምስ ከዱ ኣብ ጥቕኦም ምስ ሃለኻ ትሰርሖ ትገብሮ ብኣካል ክከታተልዎ ምስ ጀመሩ እቲ ኣድናቖቶም እውን እንዳወፀ ይመፅእ ማለት እዩ። ስለዚ እቲ ኣብ ጥቕኦም ምዃንካ ወይ እውን ምርኣዮም ምክትታሎም ምሳኻ ኮይኖም ነቲ ናቶም መግለፅታት እውን ከም ዝዓቢ ይገብሮ እዩ፣ ነቲ ፍልጠት ናቶም እውን ንምባል እዩ። ከመይ ከተወሃህድዮ እስኺ? ምኽንያቱ ሲ ኩሉ ሻዕ ኣብ ቅልውላው ኢኺ ዘለኺ። እቲ መንፈስ ኣብቲ ጥበብ ዘሎ ሰብ ጥራይ እዩ ዝርድኦ። ብዓብዩ ከዓ እዞም ኣብ ኣርት ዘለኹም ናትኩም ምሻለኪ ኣብ ሓሳባት ክተብሰልስሉ ሓዲርኩም ውዒልኩም ቀኒኹም ወሪሕኩም ዓመት ጌርኩም ኢኹም ሽዑ ትስእልዎ። ምስቲ ኖርማል ሰብ ከመይ ጌርኪ ተወሃሂድኪ ትኸዲ እስኺ? እዚኣ እውን ሕጂ እውን ኣብ ተመስገን እግዚኣብሔር ኣምላኽ እየ ድብል። ምክንያቱ ነዚ ዓይነት ጠባይ ድሃበኒ ንነብሰይ ከድንቕ ኢለ ዘይኮንኩስ ግን ምስ ዝኾነ ሰብ ከምቲ ንሱ ዝደልዮ ዓይነት ሰብ ኮይነ ንክኸይድ ዘለኒ ጠባይ ናይ ብሓቂ ተመስገን ማለት እዩ። ምስ ኩሉ ሰብ ንኸዋሃድ ዋላ ሓደ ፀገም የብለይን። እዚ ከዓ ኣነ ዝፈጠርኮ ዘይኮነ ስለ ዝተዋሃበኒ ጥራሕ እዩ ማለት እዩ። ኣብ ሓደ ሓደ ግዜ እውን ከምኡ ይብላኒ ነይረን እየን ንዓዓልተይ ማለት እዩ፣ ብፍላይ ሓንቲ ንኣልተይ። መብዛሕትኦም ሰኣልቲ ኣይረዳድኡን እዮም፣ ናይ በይኖም ዓለም እዩ ዘለዎም። ምሻሎ ከምዚ ፍልይ ዝበሉ እዮም። ከመይ ንስኺ ትረዳድኢ ምስ ሰባት ገለ ዝብል ሕቶ ትሓተኒ ነይራ ንኣልተይ ብዙሕ ግዜ። ስለዚ ሓደ ካብኡ ካብቲ ዝረኣየቶ እዩ ማለት እዩ። ስለዚ ከምኡ ብምዃነይ ተመስገን ስለ ዝተዋሃበኒ ጥራሕ እዩ። ሶ ምስ ዝኾነ ሰብ ምስቲ ዘለኒ ናተይ ባህሪ ናይ ኣርት ምስቲ ካልኦት ስራሓትን ምስ ዝኾነ ሰብ ተዋሃሂደ ንክኸይድ ዝገበረኒ ንሱ እዩ ጥራሕ እየ ክብል ዝኽእል ማለት እዩ። ተፈጥሮ እዩ። ዋው፣ ናይ ብሓቂ ደስ ዝብል ተፈጥሮ እዩ። ብኩሉ ኩሉ ናትኪ ነገር ጥበብ እዩ ንባዕሉ። ምስ እቲ ባህሪኺ፣ ኣካይዳኺ፣ ምስ ሰብ ዘለኪ ኣቀራርባ ማለት እዩ። መብዛሕትኡ ግዜ ስእሊ ዋላ 100 ፐርሰንት እንተኢልናዮ እስኺ ልዕለይ ትፈልጥዮ ስምዒት እዩ ዝገልፅ። ስምዒት ከዓ ሓጎስ፣ ሓዘን፣ ሰሓቕ፣ ብኽያት፣ ምሽ ሓቂ? ከምዚታት ዝበዝሐ ኣሳእል ኣብ ዕምቆት እቶም ባዕሎም እቶም ዝሰኣልዎ ነቲ ህዝቢ ምስ ገለጹሉ እዩ ዝርድኦ። ማለት ንዓኹም ብዝርድኦኩም ጌርኩም ኢኹም ሰኣኢልኩም፣ ግን ኩሉ ሻዕ ኩናት ኣይትፈትዉን ኢኹም፣ ሰላም ትደልዩ። ናይ ሰላም ርግቢት ገለ ከምዚታት እዩ ዘለዎ። ክሳብ ክንደይ ዝርድኦኩም እቲ ህዝቢ ንዓኹም ኣብቲ ዝሰኣልኩሞ? ብባህሪኡ ከም ዝርድኣኒ ሰኣላይ ማለት ሰላም እዩ ንባዕሉ ትርጉሙ። ኩሉ ሰኣላይ በቃ ኣብ ሰላም ክነብር ዝደሊ እዩ። ሰላም እዩ ህይወቱ፣ ሰላም እዩ እቲ መንፈስ ባዕሉ። ኣርት መንፈስ ናይ ስነ ጥበብ መንፈስ ሒዝካ ምኻድ ናይ ሰላም መንገዲ ምውናን እዩ እሱ ንባዕሉ ማለት እዩ። ከምኡ ስለ ዝኾነ ኢና ብዙሕ ግዜ ኣብቲ ንገብሮ ስርሓት እውን ንሰላም ነቐድሞ ማለት እዩ። ስለዚ እቲ ሰላም ምህላው፣ እቲ ባይታ ምህላው ነቲ ናትካ ሙድ ይፈጥሮ እዩ። ካብቲ ዘለኻዮ ንላዕሊ ፈጢርካ ንክትሰርሕ እውን ዕድል ይህበካ እዩ ማለት እዩ። ስለዚ ነቶም ኩላትና ኣርት ዝተዓደለ ነገር ኮይኑ እዩ ዝስምዐና ኣነ። ሰላም ተደየለሲ ንበሎ ብንእሸይ ከረዳእካስ፣ ዋላ ኣብ ቤትካ እውን እንተኾነ ሰላም እንድሕር ደየለስ ክስእል ኣይኽእልን ኣነ፣ ምክንያቱ እቲ ናተይ ሙድ የለን፣ በቃ ኣይመፀንን እዩ። ሕጂ ኩሉ ግዜ ሰኣላይ ፒስፉል ዝኾነ ማይንድ ይደሊ፣ በቃ ሰላም እዩ ዝደሊ፣ እቲ ናቱ ባይታስ ንሱ እዩ ማለት እዩ። ስለዚ በዚ ኣጋጣሚ እዚ ብምሉእና ስነ ጥበባውያን ኣብ ኩሉ ዓንኬል ናይ ኣርት ዘለና ማለት እዩ፣ ንሰላም ብጣዕሚ ኢና ንደልያ። ኣብ ሰላም ክንነብር ኢና ከዓ ንደሊ። ሰላም ክገብረልና ከዓ እግዚኣብሔር ኣምላኽ ተስፋ ገብር ማለት እዩ። እቲ ህዝቢ እምበር ክሳብ ክንደይ ነቲ መልእኽትታት ናታትኩም መብዛሕትኡ ግዜ ሲ ሰኣልቲ ምስ ረኣናዮ ንሕና በቃ ንዓና ዝርደአና ቅልል ዝበለ እዩ። ንዓኹም ከኣነ ዕምቆት ኣለዎ። ሽዑ ኣብቲ ኤግዚቢሽን እንዳኸድኩም ክትገልፅዎ ከለኹም እዩ ንዓና ሞር ዝርደአና ማለት እዩ። ሶ እቲ ሕብረተሰብ ሲ ኣበየናይ ደረጃ ናይ ርድኢት ናይ ስነ ጥበበኛታት ናታትኩም ሲ ኣሎ ኢልኪ ክትገልፅዮ ማለት እዩ? ኦኬ፣ እቲ ሕብረተሰብ ከም ዝበልኩኻ ብፍላይ ከዓ ኣብ ኤርትራ ብዙሕ ሰብ ነቲ ኣርት ብዕምቆት ዘይርድኦ ኣሎ። ብዙሕ ሰብ ከዓ ካብቲ ንስኻ ዝሰራሕካዮ ንላዕሊ ክገልፆ ዶ ክኽእል ኣሎ። ገሊኡ ከዓ ነቲ ዝሰራሕካዮ ዝፅበዮ መግለፂ ኣሎ ማለት እዩ። ሕጂ እቲ ዝተረድኦ ይርድኦ እዩ፣ ነቲ ዘይተረድኦ ከዓኒ ትነግሮ። ንኣብነት ሕጂ ሓንቲ ነይራ ዝሰራሕክዋ በዚ ኣጋጣሚ ኣብዚ ናይ Peace Building Center Horn of Africa ዓለም ኮይና ሓዊ እንዳነደደት እያ ማለት እዩ። ብታሕቲ ሓዊ እዩ ዝነድድ፣ ዓለም ኣላ፣ ብላዕሊ ከዓኒ ርግቢት እያ ትመፅእ ማለት እዩ። ርግቢት ትመፅእ፣ እታ ርግቢት ሕጂ ማይ ምስታ ርግቢት ከዓ ነቲ ሓዊ ደጥፍእ ማይ ኣሎ። ሓንቲ መስቀልን ወርሒ ፍርቂ ከዓ ምስኣ ማለት እዩ። ኣብኣ ከዓኒ ኣብታ ውሽጢ ናይቲ ዓለም ግን ኣእዳው ሰላም ዝበሃሃል ኣለዋ ማለት እዩ። እዚ ሕጂ እንታይ እየ ድምነ ነይረ ኣነ፣ በቃ ዓለምሲ ዋላ ንሓንቲ መዓልቲ ከማን ሰላም እንተትኸውን፣ ዋላ ንሓንቲ መዓልቲ ከማን ከነስተማቕሮ ማለት እዩ። So ንብሙሉእ ዓለምሲ ከመይ ጌርካ እቲ ኣርቲስት ኩሉ ክቕይሮ ኣይክእልን ድዩ፣ ግን እቲ ትንቢታቱ ናቱ ይገልጽ ማለት እዩ። እቲ ድሌታት ናትና፣ እቲ ውሽጣዊ ከምዚ ዝበልኩ ናይ ሰላም መንፈስ ኣለና። እቲ ናይ ሰላም መንፈስና እዩ ከዓ ነቲ ኣብ ውሽጥና ዘሎ ኢና ከዓ ኣብ ደገ ነውፅኦ። ዝዕዘብ ማለት ተዓዛቢ ክትገልፆ ከለካ ብጣዕሚ እዩ ድሕጎስ፣ ብጣዕሚ በቃ ነታ ስእሊ ሕጂ ዳርጋ ብዙሕ ሰብ ተኣኪቡ ደደጋጊሙ ክሪኣ ወይ እውን እስከ መሊስኪ ንገርና ክብሉኒ ከለዉ ይዝከረኒ ማለት እዩ። ሕጂ ዝያዳ እተን ካልኦት ስእልታት እታ ናይ ሰላም ሰብ ፀቒጡ ይሪኣ ነይሩ። እቲ ድሌት ናይቲ ሰብ ናይቲ ህዝቢ እውን ከምኡ ስለ ዝኾነ ማለት እዩ። ሰላም ዘይደሊ ወዲ ፍጡር ሲ የለን። ሰብ ዝበሃል ብኣርኣያ ስላሴ ዝተፈጠረ ሲ ኩሉ ሰላም ይደሊ እዩ። ግን እዚ ነገር እዚ ንሪኦ ዘለና ነገራት ይኸውን ማለት እዩ። ስለዚ እቲ ውሽጣዊ ናትና ስምዒትና ድሌታትና ኢና ነውፅኦ ብፍሉይ መንገዲ። ኣብቲ ሰብ ከዓ ብፍላይ ናይ ሰላም ነገር ክሰርሕ ከለካ ብዘይ ኣዝዩ ፅቡቅ ተቐባልነት ኣለዎ፣ ፅቡቅ ርድኢት እውን ኣለዎ ማለት እዩ። ያ ከምቲ ዝበልክዮ ተፈጥሮ ወዲ ሰብ ደላይ ሰላም እዩ። ግን ብዕምቆት ከምቲ ንስኹም ዝርድአኩም ኣይርድኦን እዩ፣ ከምቲ ንዓኹም ትገልፅዎ ማለት እዩ። ኣነ ክርእየኩም ከለኹ እዚ ናተይ ትዕዝብቲ እዩ። መብዛሕትኡ ግዜ ምስ ርግቢት ገለ ፍሉይ ፍቕሪ ኣለኩም፣ ምስ ሰማይ፣ ምስ ኣቑፅልቲ፣ ወሓይዝ ገለ ምሽ ኣሎ ማለት ሲ እቲ ከማን ሲ እቲ ኣምላኽ ዝፈጠሮ ተፈጥሮ ናይ ዓለም ሲ ቀዳሞት ኣድነቕቲ ንስኹም ኢኹም ልዕሊ እቲ ካልእ ሰብ ኢለ እየ ዝግምት ኣነ ማለት እዩ። ናብ ምንታይ ክወስደኪ ደልየ ክነዕልል ፍኹስ ክብለና ከዓ ንእሽተይ እስኪ ንእስነት ከዕልልኒ ስድራ ቤት ገዛውቲ ዝዓበኹሉ ዝተምሃርኩሉ እዚታት እስኪ ንእሽተይ ክነዕልል፣ ምክንያቱ እዚ ኩሉ ብቕዓት ዘለኪ ሲ እታ ድሕረ ባይታ ክፈልጥዎ ምእንታን እዞም ተዓዘብትና። ኣነ ኣብ ፓራዲዞ እየ ዓብየ ማለት እዩ። ኣብ ጥቓ እንዳ ዘይቲ ኣብ ፅቡቕ መንፈሳዊ ህይወት ዘለዎ ስድራ ከዓ ዓብየ። ናይ ብሓቂ ኣቦይ ቀሺ እዩ። ኣደይ እውን ኣዝያ ብጣዕሚ ኣዝያ ብርኽቲ ጥዕይቲ ሰብ እያ ማለት እዩ። ኣደይ ስለ ዝኾነት ዘይኮነት ከምኡ ስለ ዝኾነት ማለት እዩ። ስለዚ ካብ ከምዚ ዓይነት ፋሚሊ እየ መፅየ። ኣብ ከባቢ ብዙሓት ኣሕዋተይ ናይ ስነ ጥበብ ሞያ ዘለዎም ኣለዉ። ካሊእ እውን እቲ ዝዓበኹሉ ገዛ እውን ናይ ዝነበርናዮ ንሕና ማለት ናይ ቤተሰብ እዩ ነይሩ። ኣዝዩ ዓብዪ ገዛ እዩ። ከምዚ በቃ ሪኢኻዮስ ምድረገነት ትብሎ ኣይንፈልጦ ኢና። ምድረገነት ግን ከምኡ ኢልካ ትገልፆ ብኣገላልፃና ማለት እዩ። ከምኡ ኢልካ ትገልፆ ገዛ እዩ። ብፍዮርታት ዝመልአ፣ ብብዙሓት ኣትክልቲ፣ ዝተፈላለዩ ዓይነታት ኣትክልቲ ዝኸበበ፣ ክሳብ ንህብታት እውን ዘለዎ ኣዝዩ ፅቡቅ ገዛ እዩ ናይ ቤተሰብ ዝነበርናዮ ገዛ ንሕና ማለት እዩ። So ኣብ ከምዚ ዓብየ ንባዕሉ ከምዚ ሕጂ ክትብሎ ዝፀናሕካ እቲ ኣቁፅልቲ ምርኣይ፣ እቲ ኣብ ጥቓኻ ዘሎ ባህርያዊ ተፈጥሮ ምድናቕ፣ ምስቲ ዘለኒ ናተይ ተውህቦ ዝነበረኒ ፀጋ ማለት እዩ። ምስኡ ከተሓሓዞ ከለኹ ጠቒሙኒ። ምክንያቱ እንታይ እየ ዝገብር ነይረ? ገና እቲ ትምህርቲ እውን ከይኣተኹ ከለኹ ማለት እዩ። ካብቲ ፍዮርታት እንዳምፃኹ ፅጌሬዳ፣ ካሊእ ካሊእ ዓይነት ፍዮርታት እንዳምፃኹ ብኡ ገይረ ከምዚ ዳሓዋወስኩ ዳደቆስኩ ሕብርታት እሰርሕ፣ ከምኡ እውን ጨና ክሰርሕ ኩሉ ግዜ ይደሊ ነይረ። ካብ ቀደም ጀሚረ ጨና ምስራሕ ድሌት ነይሩኒ። ንክቤት እንደምፃኹ ግን እፈቱ ነይረ። ካብዛ ጥቓ ናይ ሕጂ ኦሮታ ሆስፒታል ኮይኑ ዘሎ መካነ ህይወት ናይ ቀደም ሓንቲ ፅብቕቲ ናይ ፅጌሬዳ ዓይነት ፍላወር ኣላ። ክሳብ ሕጂ ጨናኣ ክርስዓ ዘይክእል ማለት እዩ። ንከምኡ ንክገብር ኢለ ካብኡ ከይደ ካብ ፓራዲዞ ናብኡ ከይደ የምፅእ ነይረ። ድሓር ምስቲ ኣብ ጥቓይ ዘሎ ሓዋዊሰ ከምኡ ይሰርሕ። ክልተ ሰለስተ መዓልቲ ምስ ገበረ ናቱ እንታይ ሽሙ ይፈጥር ማለት እዩ ሕብሪ። ብኡ ገይረ ይሰርሕ ወይ እውን ንካሊእ ነገር እጥቀመሉ። ንኣሽቱ ጨርቅታት ተስትየሉ ገለ ከምኡ እየ ነይረ ቅድሚ ኣብ ትምህርቲ ምእታወይ ገለን። እዚ እናሃለወ ከሎ ከዓኒ ድሓር ኣብ ቤት ትምህርቲ ማይ ተስፋ ትምህርቲ ጀሚረ ማለት እዩ። ከምቲ ኣቐዲመ ዝገለፅኩ ከዓኒ እቲ ዝዓበየ ባይታ ዝፈጠረለይ ቦታ እዩ። ኣብ ቤት ትምህርቲ ማይ ተስፋ ኩሉ ዓይነት ቀረባት ነይሩ። ልክዕ ዋናታት ፃዓዱ ስለ ዝነበሩ እቲ ንሕና ተማሃርናዮ ዋላ እኳ እቲ ቋንቋ ጤልያን እንተደይኮነ እቲ ንምሃሮ ዝነበርና እቲ ንኸዶ ዝነበርና ኣካይዳ ምሕደራን ግን ብምሉኡ ከምዚ ናይ ጤልያን ዓይነት ማለት እዩ። ስለዚ ብጣዕሚ ፅቡቅ እዩ ነይሩ። ኣብኡ እቲ ዝዓበየ መንገዲ ከፊትለይ ማለት እዩ ነቲ ኣርት ናብ ደገ ንክወፅእን ንትምህርቲ ናይ ኣርት ንክመሃር ማለት እዩ። ሓንቲ ካብኣ እንታይ ክብል ደልየ ቅድሚ ናብኡ ምኻደይ ዝሰራሕክዋ ስራሕ ነይራ። ንሳ እንታይ እያ ኣብ ገዛውትና ከለኹ ምክንያቱ ሕብሪ ገለመለ ኣይነበረንን። ስለዘይነበረኒ ካናቴራ ናይ ሓፍተይን ናተይን ፀሊምን ፃዕዳን ዝነበረ ንዑ ቀዲደ ብምስፋይ፣ ምስፋይ ብጣዕሚ እየ ዝፈቱ። ብኢደይ ምስፋይ ኣዝዩ ቀልጥፍቲ ብጣዕሚ እየ ከዓ ዝፈቱ። ከምዚ ምልጋብ ገለ ፈቱ እየ። ቆሪፀ ንዓዓ ሓንቲ ስታላ ፀሊምን ፃዕዳን ሕብሪ ዘለዋ ስታላ ሰሪሐ ማለት እዩ። ንሱ ከዓ ካብ ምንታይ እየ ተበጊሰ? እንዳ ኣራም ዝበሃሉ ጎረቤት ኣብ ገዛውትና እንዳ ፀባ ማለት እዩ። ካብኡ ከይድና ፀባ ነምፅእ ስለ ዝነበርና ክሪአን ከለኹ ብጣዕሚ እየ ዝፈትወን ነይረ ነተን ላማት ማለት እዩ። ካብኡ ተበጊሰ መፅየ እንታይ ባህሪ ኣለኒ ሕጂ እውን ዋላ እውን ቅድም ዝረኣኽዎ ነገር ክሊክ ዝገብር ብዙሕ ኢኻ ትርኢ፣ ግን ገለ ነገር ግን ኣብ ሓንጎል ናትካ ብልጭ ይብለካ እዩ። ሕጂ ነቲ ከምኡ ዝበለኒ ነገር መፅየ ብስእሊ ከስፍሮ ወይ ክፅሕፎ ከምኡ ዓይነት ባህሪ ኣለኒ ማለት እዩ ክሳብ ሕጂ። ብከምኡ ምክንያት እየ ብኣ ጀሚረ። ካብኡ ካብቲ ቤት ትምህርቲ ማይ ተስፋ ምስ ኣተኹ ከዓኒ ጥልፍታት ወፂኹም ስርሑ ንደገ ወይ ስእልታት ዝደለኹሞ ነገር ኣብ ፅርግያ ወፂኹም ሰሪሕኩም ምፁ ንበሃል። ከይደ ኮፍ ኢለ ኣብ ጎደናታት ገረብ ድየ ገዛ ድየ ገለ ስኢለ ይመፅእ ነይረ ማለት እዩ። ሕጂ ከምዚ እቲ ናተይ ኣተዓባብያ ከምኡ እውን ሰራሚክስ እውን ተማሂረ። ሰራሚክስ ካብ በዓል የማነ ኣብርሃም፣ ጆን እዚኣቶም ከዓኒ ካብቶም ዓበይቲ ናይ ሰራሚክስ መምሃራን ዝነበሩ ኣብ ቤት ትምህርቲ ማይ ተስፋ እዮም። ሶ ንዕኦም ገና ኣዝየ ከለኹ ማለት እዩ ንዕኦም ክርኢ ክሰርሕዎ ከለዉ እቲ ሰራሚክስ መዓስ እየ ከምዚ ዝሰርሕ በቃ ቅዱስ ቅንእስ ነይሩኒ ማለት እዩ። እቲ ውሽጣዊ ድሌት ስለ ዝነበረኒ ኣብቲ ግዜ ደረጃ ንዓብየ ምስ በፃሕኩ ኣብቲ ዝበፅሖ ምስ በፃሕኩ ግን ኣነ እውን ተማሂረዮ ማለት እዩ። ብሓፂሩ እቲ ባይታታት እዚ እቲ ናተይ ኣመፃፅኣ እቲ ከባቢ እውን ዓዲምኒ እዩ። ኣብ ርእሲ እውን እቲ ስነ ጥበብ ዝበሃል ነገር ኣብቲ ገዛና እውን ኣሎ ማለት እዩ። ኣብ ምዕባይ ሓፍተይ ንኣሽቱ ድራማታት ትፅሕፍ፣ ግጥሚ እውን ከምኡ፣ ካሊእ ሓፍተይ እውን ኣላ ግጥሚ ትፅሕፍ፣ ሓወይ እውን ኣሎ። ከምኡ እዩ ዘሎ። ወዲ ከሰተ ሓደ ራስ እውን ይደርፍ እዩ ማለት እዩ። ዓብዪ ሓወይ እውን ስእሊ ነይሩ። ብዓብዪ እውን ኣብዚኣ ከይጠቐስኩ ክሓልፍ ዘይደሊ ኣቦይ ቀሺ ግን ስእልታት ናይ ቤተክርስትያን ይሸይጥ ነይሩ እዩ ማለት እዩ። ስለዚ እዚታት እውን ንዓይ በቃ ኣነ ክሰርሓልካ እየ ምስ ዓበኹ ኢለ እውን ዝዛረበሉ ሰዓታት እውን ነይሩ እዩ። ግን ኣጋጣሚ ኮይኑ እቲ ኣነ ዝሰራሕክዎ እሱ ብሂወት የለን ሕጂ፣ ሰሪሑ ክሸጦ ኣይብቅዖን ማለት እዩ፣ ኣይበቕዓኹን ምክንያቱ ብሂወት ስለ ዘየለ። ግን እዚታት ንዓይ ብዙሕ ነገር በሪኽኒ ማለት እዩ። በዚ ተሃኒፀ እየ። ተራ ናይ ኣቦይ ወይ ዋላ እውን ናይ ኣደይ ከምኡ እውን ናይ ኣሕዋተይ እውን ኣብ ትሕቲ እግዚኣብሔር ኣምላኽ ዝሃበኒ ናቶም ሓገዝ ከዓ ዓብዪ እዩ ነይሩ በቃ። ምክንያቱ ኣነ እቲ ዝደለኽዎ ነገር ንክኸውን ሲ መንገዲ ከፊቶምለይ እዮም ንሶም። ስለዚ ናይ ብሓቂ ዘመስግኖም ስድራይ ከምቲ ዝደለኽዎ ኮይነ ከምቲ ናተይ ድሌት ተረዲኦም ስለ ዝፈልጡ ኣይኮኑን፣ ግን ከምዚ ደልየ ወይ ከምዚ ክገብር እየ እዚ ክገብር እየ ክብሎም ከለኹ ብፍላይ ኣብ ኣርት ብጣዕሚ እዮም ዝድግፉኒ ነይሮም። ኣብ ገለገለ ነገራት ነይሮም ዘይድግፍዎ፣ እተን ንሶም ዘይደገፉ እውን ኣነ ኣይገበርክዎን ማለት እዩ። እቲ ካሊእ ግን ኩሉ ሰሪሐሉ ዓብየሉ ስቲል እውን ይሰርሓሉ ኣለኹ ማለት እዩ። እዚ እቲ ናተይ ኣመፃፅኣ ክብል እየ። መሊሰልካ እንተኮይነ ሕቶይ። ሽዑ ምሳኹ እውን ዓብዩ ማለት እዩ። ትጀታ ኢሉ ሕተተለይ ኢልኒ እታ ናይ መጀመርታ ህፃን ከለኺ ዝሰኣልክያስ ዓባይ ምስ ኮንኪ ብቕዕቲ ምስ ኮንክስ ደጊምኪ ስኢልክያ ዶ? ያ እታ ናይ መጀመርታ ዝሰኣልኳ መስቀል እያ ነይራ። ከምዚ ዝበልካ ጓል ቀሺ ስለ ዝኾንኪ እየ መስለኒ። ኣብኡታት እቲ ብጣዕሚ እዩ ደስ ዝብለኒ ነይሩ እቲ ስርሓት ናይቲ መስቀል ማለት እዩ። ሶ ብጣዕሚ ኣዝያ ውቅብቲ መስቀል ብዝተፈላለየ ሕብርታት ዝወቀበት መስቀል እያ ነይራ። ስለዚ ዋላ ኣብ ፔንሲል ደኣ ኣይግበራ እምበር ኣብ ክዳውንተይ ግን ሰሪሐ እየ። ስለዚ እወ ደጊመየ እየ ብካሊእ መልክዕ ኣምፅኤ ኣብ ናይ ፋሽን ክዳን እየ ኣብ ክዳውንቲ ሰሪሐ እያ ማለት እዩ። ካብኣ እያ ግን ትብገስ። ፅቡቅ ፅቡቅ መሊስክያ። ማይ ተስፋ እስከ ዕልልና፣ ቤት ትምህርቲ ማይ ተስፋ ስእሊ ክንሕዝ። ኣነ እኮ ዝኩረ እየ ከም ዕፁው ማዕፆ ገለ እዩ፣ ኣርቲስት ጥራይ ይወፁ ይኣትዉ ገለ፣ ካብ ብቆልዓ እውን ከምኡ እየ ዝርእዮ ነይረ። ግን ከመይ እዩ እስከ ስእሊ ሃብና፣ እቲ ምሕደርኡ፣ እቲ ኣመሃህራኹም፣ ኣነባብራኹም፣ ምስ ስእሊ ዘለኩም ርክብ፣ ምስ ናይ ጥበብ ገለ፣ እቶም መምሃራን ገለ እስከ ነዘክሮም ቲቲ ሓፍተይ። ያ ቤት ትምህርቲ ማይ ተስፋ በቃ ካልኣይ ገዛና እዩ። ዋላ እውን ቀዳማይ ገዛና እንተበልናዮ እውን ኣይደፍርን እየ ማለት እዩ። ምክንያቱ ልዕሊ ልክዕ ከምቲ ገዛኻ ደንቡርኻ ዝሓልዩልካን ሓልዮም ዝኸዱ ዝነበሩ እዩ። ከምቲ ዝበልኩኻ እንዳ ጥልያን ስለ ዝነበረ ሰብኣይን ሰበይትን ጥልያን እዮም ነይሮም። ወዶም ሓደ ወዲ ነይርዎም ማለት እዩ። ፍራንካ ትራቫሊኖን ካርሎ ከዓ ይበሃሉ። ሰብኣይን ሰበይትን እዮም። ሶ እንታይ እየ ክብል ደልየ፣ ቤት ትምህርቲ ማይ ተስፋ ህይወት ዘርእልና እዩ፣ ፍቕሪ ከዓ ዘርእልና ማለት እዩ። ናይ ብሓቂ ፍቕሪ ተማሂርና ኢና። ምክንያቱ ከምቲ ናይ ካልኦት ቤት ትምህርትታት ብዝሒ ተምሃሮ ኣይነበርናን። ንኣብነት ኣብ ሓንቲ ክላስ ካብ ሓደ ክሳብ 22 ወይ ክሳብ 24 በዚሕና እንተነበርና ኮሚታት እዩ ነይሩ እቲ ቤት ትምህርቲ። ንኣብነት ኣዜለ ጀሚርና ካልኣይ ሳልሳይ ክሳብ 8 ዓመት 9 ዓመት ኣብ ሓንቲ ክላስ ኢኻ ትምሃር። ሕጂ ብሓንሳብ ዝዓበኻ ካብ ቀዳማይ ክፍሊ ካልኣይ ክፍሊ ኣዜለ ጀሚርካ ን8 ዓመት 7 ዓመት ብሓንሳብ ክትከይድ ቀሊል ኣይኮነን ማለት እዩ። ካብ ግዜ ቁልዕነትካስ ክሳብ እቲ ትጉብዘሉ ግዜ ማለት እዩ። ስለዚ ሓደ ስድራ ኢኻ ኮንካ ዘለኻ ማለት እዩ። ወፃኢ ካብ ገዛናስ ካልኣይ ስድራ እዩ ነይሩና። ኣብኡ ብዙሕ ተዘክሮታት እዩ ዘለኒ። ቤት ትምህርቲ ማይ ተስፋ ነብስና ኣብ ሰሙን ክልተ ግዜ ተደተጋጊ ንሕፀብ ነርና። ቁርሲ ኣብኡ ነይርና ማለት እዩ። ፀባን ብሽኮትን ካብ ካልእ ኣጋጣሚታት እውን ካልእ ዓይነት ቁርሳት ይመፅእ ነይሩ። ከምኡ ጥራውስቲ ይኹን ፒሮ መፅሓፋት ገዚእና ኣይንፈልጥን ኢና። ካብ ቤት ትምህርቲ እዩ ዝወሃበና ነይሩ። ከምኡ እውን ኣብ ኣውደ ዓመት ክኸውን ከሎ ክዳውንቲ፣ ጫማ፣ ብዙሕ ነገር በቃ ብሓፂሩ። ስለዚ ቤት ናይ ብሓቂ ፅቡቅ ጌራ ዝመልመለትን ዘዕበየትን ቤት ትምህርቲ እያ። ናይ ቤት ትምህርቲ ማይ ተስፋ ዝነበሩ ተምሃሮ ብፍቅሮም ፍሉጣት እዮም። ብትምህርቶም እውን ኣዝዮም ንፉዓት እዮም። መብዛሕትኦም እውን ዳርጋ እውን መብዛሕትኦም ጥራሕ ዘይኮነ ኩሎም ተበልኩ ኣይሓሰኹን ኣብ ፅቡቅ ደረጃ ዝበፅሑ ሰባት እዮም ማለት እዩ። ርክብ ኣለና ክሳብ ሕጂ ምስ ብዙሓት ንራኸብ ኢና። ኩሎም ከዓ ኣብ ፅቡቅ ደረጃ እዮም ዘለዉ። ምክንያቱ ኣብ ቤት ትምህርቲ ኣብቲ ትምህርቲ ካሪክለም ናይቲ ትምህርቲ ዝነበረ ተራ ናይ ቤት ትምህርቲ ማይ ተስፋ እውን ፍልይ ዝበለ እዩ ነይሩ። ንኣብነት ጀነራል ኣብ ዝገበርናሉ ንሕና ከምቶም ናይ ካልኦት ቤት ትምህርቲ ሰለስተ ኣርባዕተ ኮይና ኣይኮናን ጌርና። 21 ሰባት ኢና ኔርና ኣብ ሓንቲ ክላስ ሻብዓይ ክፍሊ። እቶም 21 ሰባት ከዓ በብሸውዓተ ሰባት ፈልዮምና ማለት እዩ። ክሳብ ክንድዚ ነይሩ እቲ ናቶም ክስተይ። ካልኣይ ነቲ ቤት ትምህርቲ ናይ ንጎ እንዳኸድና ናይ ምሸት እውን ተመሊስና ንኽንመሃሮን ንኸነፅንዖን ዝግበረልና ሰዓታት እውን ነይሩ። ሶ ናይ ቤት ትምህርቲ ማይ ተስፋ ገሊፀ ክውድእ ኣይክእልን እየ። ብዓብዩ ከዓ እቲ ሞያ ከዓ እቲ ንስኻ ክትኮኖ ትደልሲ ይኹኑኻ ነይሮም እዮም ማለት እዩ። ስለዚ ካብዚ ንላዕሊ ቃላት ሓፂረኒ ንቤት ትምህርቲ ማይ ተስፋ ክገልፆ። እቲ ዝነበረ ኣብኡ ቤት ትምህርቲ ማይ ተስፋ እቲ ከባቢ በቃ ከምዚ ዝበልኩኻ ኣዝዩ በቃ ብፍዮርታት ብወይኒ ብኩኽ ብኩሉ ነገር ዝመልአ መናሻዕ ሪኢኻዮ ዘይፅገብ ከባቢ እዩ ነይሩ። ብሓፈሻ ከዓ እቲ ምሕደራ ናይቲ ቤት ትምህርቲ ንኣብነት ናይ ኣዚለ መምህረይ ዝነበረት መምህር ኣዜብ ኣብ ኣስመራ ኣላ ሕጂ፣ ከምኡውን መምህር በላይነሽ፣ መምህር ኣብረሀት፣ ብዙሓት እዮም። መምህር ሃይለ ብሂወት ዘለውን ኣለዉ ማለት እዩ። መምህር ታፈረ፣ መምህር ኣብርሃም፣ ብዙሓት ብዙሓት በቃ መምሃራን ማለት እዩ። ክሳብ ሕጂ ሰዓት ከም ስድራይ ኮይኖም ክሳብ ንራኸብ ግዜታት እውን ኣሎ። ሶ በቃ ስድራይ እዮም ብሓፂሩ። ንዓይ ጥራሕ ዘይኮነስ ንምሉእ ተምሃራይ ናይ ቤት ትምህርቲ ማይ ተስፋ ስድሪ እዮም። ብፍላይ ግን ኣነ ዘለኒ ርክብ ምስኦም ፍልይ ዝበለ ስለ ዝኾነ ከዓ ስድራይ እዮም። ኣዝየ እየ ከዓ ንመምሃራነይ ዝፈቱን ዘኸብርን ካብ ልቢ እየ ዘፍቅሮም። በዚ ኣጋጣሚ እዚ ከዓ ኣብ ዘለዎ ሰላምን ፍቅርን ክኾነሎም መልእኽተይ የብፅሕ ማለት እዩ። እዚ ዓይነት እዩ ቤት ትምህርቲ ማይ ተስፋ ክገልፆ ከለኹ። ያ ሓባይብና ማይ ክነስትያ ኢና፣ ናብ ዝኾነ ከይተብሉ ማይ ሰቲና ክንምለሰኩም ኢና። ቴንክ ዩ ሓባይብ። ኮኮብ ሾፕ ስቶክሆልም።